ዕዙዝ ሰላምታና ተቐበሉ። ፈኖና ምክታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉን ሎሚ ሰንበት 18 ሰነ ዝተዳለዉ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ምምሕዳር ዞባ ማእከል ንስድራ ሰማእታት ካባ ሓበን ብምልባስ ገንዘባዊ ደገፍ ገይሩ። ማሕበራት ተጋደልትን ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎትን መደባት ዝኽሪ ሓበን ኣካይዶም። ኣብ ማይ ሓባር ኣብ ምግታእ ገበናትን በደላትን ዘተኮረ ሴሚናራት ተወዲቡ። ኣብ ዜናታት ወጻኢ፣ ህዝባዊት ሪፓብሊክ ቻይናን ኣሜሪካን ሎሚ 18 ሰነ ናይ ሚኒስትራት ጉዳያት ወጻኢ ርክብ ኣካይደን። ስዑድያን ኢራንን ቁጠባውን ንግዳውን ዝምድነን ከደንፍዓ ተሰማሚዐን። ኣንጻር ፖሊሲታት ቀዳማይ ሚኒስተር እስራኤል ዝቕንዐ ናይ ተቓውሞ ሰልፊ ንመበል 24 ሰሙን ቀጺሉ። ዝርዝር ዜና። ምምሕዳር ዞባ ማእከል ብምኽንያት 20 ሰነ መዓልቲ ሰማእታት ኤርትራ 2023 ትማሊ 17 ሰነ ብኣዳራሽ ኤክስፖ ኣብ ዝተኻየደ ጽምብል ንሸሞንተ ስድራ ሰማእታት ካባ ሓበን ብምልባስ ገንዘባዊ ደገፍ ገይሩ። እተን ስድራ ቤታት ክልተ ነፍሲ ወከፈን ሓሓሙሽተ ሰማእታት፣ እተን ሽዱሽተ ስድራ ቤታት ድማ ኣርባዕተ ስዉኣት ስለ ናጽነትን ልኡላውነትን ሃገር ዝኸፈላ እየን። እቲ ብደረጃ ዞባ ዝተኻየደ መደብ ሎሚ ዓመት ንሳልሳይ ግዜኡ ምዃኑ ኣብቲ ኣጋጣሚ ተገሊጹ። ኣብቲ ብስነ ጥበባዊ መሰናድኦ ዝተሰነየ ስነ ስርዓት ኣመሓዳሪ ዞባ ማእከል ኣቶ ፍስሃ ሃይለን ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕን ዝርከብዎም ሰብ መዝን ካልኦት ዕዱማትን ተረኺቦም ነይሮም። ናብ ካልእ ዜና ምስ ንሰግር፣ ማሕበራት ተጋደልትን ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎትን ብምኽንያት ዝኽሪ 20 ሰነ ሰማእታቶም ንምዝካር ኣብ ዝወደብዎ መደባት ኣግራብ ምትካልን ምኹስኳስን ከምኡ እውን ስነ ጥበባዊ መሰናድኦ ኣካይዶም። ወከልቲ ኤሪና ናዝሬት በይን ዳንኤል ወልዱን ዘዳለዎ ጸብጻብ ኣርሴማ ኣስመሮም። ማሕበራት ተጋደልትን ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎትን ብምኽንያት ዝኽሪ 20 ሰነ መዓልቲ ሰማእታት ኤርትራ ሎሚ 18 ሰነ ኣብ ማይ ድምነት መደባት ዝኽሪ ሓበን ኣካይዶም። ኣባላት ኩለን ማሕበራት ምትሕግጋዝ ተጋደልቲ ነበር ካብ ቤት ገርጊስ ክሳብ ማይ ድምነት ናይ እግሪ ጉዕዞ ድሕሪ ምክያድ ኣብ ዝሓለፈ ዓመታት ንዝተኸልዎ ኣግራብ ኮስኪሶም። ኣብቲ ኣጋጣሚ ሚኒስተራት ዝተሳተፍዎ መደብ ምትካል ፈልስታት ኣግራብ እውን ተኻይዱ። እቲ ንኣስታት 3 ሰዓታት ዝቐጸለ መደብ ንትርጉም መስዋእትነትን ዝኽሪ 20 ሰነን ብዘንጸባርቕ ስነ ጥበባዊ መሰናድኦታት ዝተሰነየ ነይሩ። ዝያዳ ስጥመት ንዝያዳ ጽንዓት ክረኽቡና መጺኦም ምሩጻት ገንሸላት፣ ክበጽሑና መጺኦም ናይ ቃልሲ ኣርካናት፣ እልል በላ ኣዴታት ዘምሩሎም ህጻናት። ጸባ ድል ናይ ቃልሲ ሃይከላት፣ ንቀበሎም ወጺና ኣብቲ ቅርዓት፣ ደብሉሎም ኣጉባዝ ዕምባባ ንጸጋ ወራዙት። ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ብወገኖም፣ ክሳብ ማይ ድምነት ናይ እግሪ ጉዕዞ ድሕሪ ምክያድ፣ ብስነ ጥበባዊ መሰናድኦ ንሰማእታቶም ብሓበን ዘኪሮም። ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ ኣብ ዘስምዖ ቃል፣ እዚ ብምኽንያት ዝኽሪ መዓልቲ ሰማእታት ዝተወደበ መደብ፣ መርኣያ ድልውነት መንእሰያት ንትግባረ ሕድሪ ስዉኣት ምዃኑ ብምግላጽ፣ ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት፣ ኣብ ከባቢኦም ንዝርከቡ ህጻናት ኣብ ኣካዳሚያዊ ትምህርቶም ንዝገብርዎ ዘለዉ ሓገዝ ብምምጓስ፣ ኣብ መንእሰያት እውን ንቕሓት ዘበርኽ መደባት ክሰርዑ ኣዘኻኺሮም። ሚኒስተር ኣስካለ መንቆርዮስ ብወገና፣ መስዋእቲ ንስለ ሃገርን ህዝብን ከምኡውን ምትግባር ሕድሪ ሰማእታት ካብ ክብርታት ህዝቢ ኤርትራ ከም ዝኾነ ጠቒሳ፣ እዝን ካልእን ክብርታት ተዓቂቡ ንኽወራረስ ኣባላት ቀዳማይ ዙርያ ነዚ ሒዞሞ ዘለዉ ሰረት ብዝሓየለ ከም ዝቕጽልዎ ዘለዋ እምንቶ ገሊጻ። ኣብቲ ኣጋጣሚ ዝሓለፈ ዓመት ብኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ካብ ዝተተኽለ ፈልስታት ኣግራብ ልዕሊ 93 ሚእታዊት ክጸድቕ እንከሎ፣ እቲ 7 ሚእታዊት ዳግማይ ተተኺሉ ኣብ ጽቡቕ ኩነታት ከም ዝርከብ ተሓቢሩ። ኣብ ክልቲኡ ኣጋጣሚታት ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ተሳቲፎም ነይሮም። ሃገራዊ ኮንፈደሬሽን ሰራሕተኛታት ኤርትራ ብምኽንያት 20 ሰነ መዓልቲ ሰማእታት ኤርትራ ዝተፈላለዩ ንጥፈታት ኣካይዱ። ብ16 ሰነ ኣብ ሰዓታት ቅድሚ ቀትሪ ልዕሊ 50 ኣባላት ማእከላይ ቤት ጽሕፈት ሃኮሰ ዝተሳትፎ ናይ ጽሬት ወፈራ ብቀጽሪ መቓብር ሓርበኛታት ኣስመራ ክካየድ ከሎ፣ ኣብ ሰዓታት ድሕሪ ቀትሪ ድማ ንዝኽሪ ሰማእታት ዝተዳለወ ስነ ጥበባዊ መሰናድኦታትን ዝኽሪ ሓርበኛታትን ቀሪቡ። ኣብቲ ኣጋጣሚ ኣባላት ሃኮሰ ሓላፍነት ምእላይ 10 ስድራ ስውኣት ን2 ዓመት ብምውሳድ፣ ነፍሲ ወከፎም ናይ ሓደ ወርሒ ደሞዙ ከወፍዩ ወሲኖም። ብ17 ሰነ ድማ ካብ ሽዱሽተ ዓበይቲ ትካላት ዝተዋጽኡ ልዕሊ 1000 ሰራሕተኛታት ኣብ ደንበ ዛውል ኣብ ዝተሓዘ መሬት ዛላ ናይ ምስራሕን ጎዳጉዲ ናይ ምኹዓትን ንጥፈታት ኣሰላሲሎም። ብተመሳሳሊ ኣብ ባጽዕ ኣብ መቓብር ሓርበኛታት እንኩሉን ሲቲ ፓርክ ዕዳጋን ወፈራ ማእቶት ከም ተኻየደ ወኪል ኤሪና ሓቢሩ። ኣብቲ ሰራሕተኛታት መንግስቲ፣ ማሕበር፣ ወነንቲ ታክስን ካልኦትን ዝተሳትፎ ወፈራ ምጽልጻል፣ ምኹስኳስን ምስታይን ኣግራብ፣ ከምኡ እውን ብውሕጅ ዝተበላሸወ መሬት ምጽጋንን ምድግዳግን ዘጠቓለለ ንጥፈታት ተዓሚሙ። ኣባላት ማሕበር ወነንቲ ታክሲ ዞባ ማእከል ብምኽንያት 20 ሰነ ትማሊ 17 ሰነ ኣብ ዝተፈላለየ መደባት ኣሰላሲሎም። ወከልቲ ኤሪናን ዘዳለዎ ጸብጻብ ያዕቆብ ገብረትንሳኤ ከቕርቦ እዩ። ኣባላት ማሕበር ወነንቲ ታክሲ ዞባ ማእከል ብምኽንያት 20 ሰነ መዓልቲ ሰማእታት ኤርትራ ዝተፈላለየ መደባት ኣሰላሲሎም። ንሳቶም ኣብ ከባቢ ማይ ድምነት ንውዕሎ ሰማእታት ዘንጸባርቕ ብስነ ጥበባዊ መሰናድኦታት ዝተሰነየ መደብ ድሕሪ ምክያድ፣ ብቐንዲ ጎደናታት ከተማ ኣስመራ ናብ ሃገራዊ ባንክ ደም ኤርትራ ብምምራሕ 110 ከረጺት ደም ለጊሶም። እቲ ማሕበር ብተወሳኺ ስድራ ቤት ሰማእታት ንምጥዋር ካብ 2015 ብዝወሰዶ ሓላፍነት መሰረት ን30 ደቂ ስውኣት ንነፍሲ ወከፎም ወርሓዊ 500 ናቕፋ ብዘይምቁራጽ ሓገዝ ከም ዝገብር ዝፍለጥ እዩ። እዚ ከምዚ ኢሉ እንከሎ፣ ኣባላት ሚኒስትሪ ሕርሻን በዓል ስልጣን ኣግራብን እንስሳ ዘገዳምን ብ16 ሰነ ኣብ ቀጽሪ ማእከላይ ቤት ጽሕፈት ሚኒስትሪ ሕርሻ መደብ ዝኽሪ ሓበን ኣካይዶም። እቲ መደብ ስእላዊ ምርኢት፣ ድራማታት፣ ግጥምታት፣ መዛሙርን ደርፍታትን ዘጠቓለለ እዩ ነይሩ። ኣብ ከተማ ደቀምሓረ ድማ ኣባላት ጨናፍር ኣካላት መንግስቲ፣ ጋንታታት ስፖርት ንጥዕናን ኣባላት እዚ ማእከልን ብ15ን 16ን ሰነ ኣብ ፓርክ ሰማእታት ንኡስ ዞባ ደቀምሓረ ምቑጥቋጥ፣ ምጽጋን፣ ጽሬትን ካልእ ንጥፈታትን ዘጠቓልል ወፈራታት ከም ዘካየዱ ወኪል ኤሪና ሓቢሩ። ጨንፈር ሃማደእን ክፍሊ ባህልን ስፖርትን ዞባ ማእከል እውን ዝተፈላለየ ስነ ጥበባዊ መሰናድኦታት ብምድላው ብ17 ሰነ ሰማእታቶም ብሓበን ዘኪሮም። ቤት ጽሕፈት ፖሊስ ዞባ ሰሜናዊ ቀይሕ ባሕርን ተምሃሮ ቤት ትምህርቲ ስነ ኪነት ማይ ሓባር ኣብ ምግታእ ገበናትን በደላትን ዘተኮረ ሰሚናር ብ4 ሰነ ወዲቡ። እቲ ሰሚናር ኣብ ምኽባር ሕግን ስርዓትን ኣገዳስነት ምኽባር ሕግታትን መምርሒታትን ትራፊክ፣ ከምኡ እውን ተራ ሕብረተሰብ ብሓፈሻ ናይ መንእሰያት ድማ ብፍላይ ኣብ ምግታእ ገበናትን ሓደጋታትን ዘተኮረ እዩ። ሓላፊ ፖሊስ ትራፊክ ዞባ ሰሜናዊ ቀይሕ ባሕሪ ሜጀር መልኣከ ገብረ ማርያም ኣብ ዝሃቦ መግለጺ፣ መስተ ሰቲኻ መኪና ምምራሕ፣ ቀዳምነት ዘይምሃብ፣ ልዕሊ ዓቐን ጽዕነት፣ ርሕቀትካ ዘይምሕላውን ክቱር ናህርን ገለ ካብ ቀንዲ ጠንቅታት ሓደጋታት ተሽከርከርቲ ከም ዝኾኑ ብምጥቃስ፣ ኣብ ዝሓለፈ ዓመት 240 ሓደጋታት ከም ዘጋጠመ፣ ከም ሳዕቤኑ ሸሞንተ ሰባት ከም ዝሞቱ፣ ኣስታት 160 ከቢድን ፈኲስን መቑሰልቲ ከም ዘጋጠሞም፣ ኣብ ንብረት ድማ ናይ ኣስታት 6 ሚልዮን ናቕፋ ዕንወት ከም ዝወረደ ገሊጹ። ሓላፊ ምክልኻል ገበን ሜጀር ኣስረስ ኣሰፋው ብግዲኡ፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ንቕሓት ሕጊ ሰሪጽዎም በደላትን ገበናትን ክከላኸሉን ኣርኣያ ሰናይ ተግባር ክኾኑ ብምዝኻር፣ ኣብ 2022 ብደረጃ ዞባ ካብ ዝተመዝገበ ኣስታት 4000 ገበናትን በደላትን እቲ 1857 ብፖሊስ ክጻረ ከሎ፣ ዝተረፈ ኣብ መስርሕ ከም ዝርከብ ብዝርዝር ኣብሪሁ። መብዛሕትኡ በደላት ትሕቲ 18 ዓመት ብዝዕድሚኦም ይፍጸም ከም ዘሎ ጠቒሱ ድማ፣ ወለዲ ኣብ ምምእዛን ደቆም ብንቕሓት ክዋስኡን ኣብ ምኹስኳስን ምውራስን ክብርታት ዓቲቦም ክዓዩን ተላብዩ። ኣዛዚ መደበር ፖሊስ ንኡስ ዞባ ጊንዳዕ ካፒተን ኪዳነ ሃይለ ድማ፣ ፈጻሚ ገበን ካብ ዓይኒ ህዝቢ ስለ ዘይክወል፣ ሕብረተሰብ ብሓፈሻ፣ መንእሰያትን ተምሃሮን ድማ ብፍላይ ብንቕሓት ክዋስኡ ጸዊዑ። ተሳተፍቲ ዝተዋህቦም ኣስተምህሮ ንቕሓቶም ብምብራኽ ተርኦም ኣብ ምግታእ ገበናትን በደላትን ክብ ዘብል ምዃኑ ብምግላጽ፣ ምትሕብባሮም ምስ ፖሊስ ከም ዘዛይዱ ኣረጋጊጾም። ክቡራት ተዓዘብቲ፣ ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ እዕድም። ዜናዊ መሰናዶ ኤር ቲቪ እናቐጸለ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ብንግዳውን ጂኦፖለቲካውን ጉዳያት ተፈሓፊሐን ዘለዋ ህዝባዊት ሪፓብሊክ ቻይናን ኣሜሪካን ሎሚ 18 ሰነ ናይ ሚኒስትራት ጉዳያት ወጻኢ ርክብ ኣካይደን። ኣብ ህዝባዊት ሪፓብሊክ ቻይና ናይ ክልተ መዓልታት ምብጻሕ ዝፍጽም ዘሎ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ምስ ቻይናዊ መዘንኡ ሚስተር ኪን ጋንግ ኣብ ከተማ ቤጂንግ ተራኺቡ ከም እተዘራረበ እዩ ዝግለጽ ዘሎ። ኣብቲ ርክብ ብዛዕባ ዝተበጽሐ ምርድዳእ ዝገልጽ ሓበሬታ እኳ እንተዘየለ፣ እቲ ዲፕሎማስያዊ ኣጋጣሚ ነቲ ኣብ መንጎ ክልቲኤን ሃገራት እናኸረረ ዝመጽእ ዘሎ ዘይምቅዳው ኣብ ምህዳእ እወታዊ ተራ ከም ዝህልዎ ግና ይእመት። ኣሜሪካ ብደሴት ታይዋን ትገብሮ ዘላ ቀጻሊ ምትእትታው ነቲ ክልተኣዊ ዘይምቅዳው መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይጠቕሱ። ቅድሚ ሰለስተ ኣዋርሕ ዲፕሎማስያዊ ዝምድነን ናብ ንቡር ዝመለሳ ስዑድያን ኢራንን ቁጠባውን ንግዳውን ዝምድነን ከደንፍዓ ተሰማሚዐን። እዚ ስምምዕ ሚኒስተራት ጉዳያት ወጻኢ ክልቲኤን ሃገራት ትማሊ 17 ሰነ ኣብ ከተማ ጣህራን ኢራን ኣብ ዘካየዶ ርክብ እዩ ተበጺሑ። ስዑድያን ኢራንን ኣብ ቁጠባ ጥራይ ዘይኮነ ዞባውን ኣህጉራውን ጸጥታ ንምውሓስ ብሓባር ከም ዝሰርሓ እውን ኣብቲ ርክብ ኣፍሊጠን። ክልቲኤን ሃገራት ደስኪሉ ዝጸንሐ ዲፕሎማስያዊ ዝምድነን ኣብ ዝሓለፈ ወርሒ መጋቢት ብመንጎኝነት ህዝባዊት ሪፓብሊክ ቻይና ናብ ንቡር ከም ዝመለሶ ይፍለጥ። ዝምድነአን ናብ ንቡር ምምላሰን ንኽልቲኤን ጥራይ ዘይኮነ ነቲ ዞባ ኣገዳሲ ምዃኑ እውን ናይ ቀረባ ተዓዘብቲ ይሕብሩ። ዲፕሎማስያዊ ዝምድናታት ሃገራት ዓረብ ኣብቲ ዞባ ክግበር ንዝኽእል ግዳማዊ ምትእትታው ንምግታእ ተርኡ ቀሊል ከም ዘይከውን ይጥቀስ። ቀዳማይ ሚኒስተር ቤንያሚን ኔታንያሁ ክገብሮ ወጢኑ ዘሎ ምትዕርራይ ክሳብ ዘይተሰረዘ ዝጀመሮ ናይ ተቓውሞ ሰልፍታት ከም ዘየቋርጽዎ ሰልፈኛታት እስራኤል ሓቢሮም። ንሳቶም ነዚ ዝገለጹ ሎሚ 18 ሰነ ኣብ ቴል ኣቪቭን ካልኦት ከተማታትን እስራኤል ብምውጻእ ኣብ ዘካየድዎ ንመበል 24 ሰሙን ዝቐጸለ ሰልፊ እዩ። እቶም ሰልፈኛታት እማመ ቀዳማይ ሚኒስተር ኔታንያሁ ፖለቲካዊ፣ ቁጠባውን ጸጥታውን ጸገማቱ ቀሊል ከም ዘይከውን እዮም ዝገልጹ ዘለዉ። ህዝቢ ጥራይ ዘይኮነ ብርክት ዝበሉ ሰብ መዚ እስራኤል እውን ነቲ እማመ ይቃወምዎ ምህላዎም ጸብጻባት የረድኡ። ቀዳማይ ሚኒስተር ኔታንያሁ ክገብሮ ወጢኑ ዘሎ ምትዕርራይ ስልጣን ሓጋጊ ኣካል ምድራትን እስራኤል ኣብ ምዕራባዊ ገማግም ትሃንጾ ዘላ ዘይሕጋዊ ሰፈራታት ምስፋሕን ዘጠቓለለ እዩ። ትማሊ 17 ሰነ ኣብ ምዕራባዊ ፈረንሳ 5.8 ሬክተር ዝዓቀነ ሓደጋ ምንቅጥቃጥ ምድሪ ተኸሲቱ። በቲ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ኣብ መንበሪ ኣባይቲ፣ ትካላት ትምህርትን ካልእ ትሕተ ቅርጽን ዕንወት ከም ዝሰዓበ ግና ተገሊጹ። ክኢላታት ስነ ምድሪ ፈረንሳ እቲ ምንቅጥቃጥ ዳግማይ ክኽሰት ከም ዝኽእል ብምእማት፣ ኣብቲ ከባቢ ናይ መጠንቀቕታ ኣዋጅ ኣመሓላሊፎም ኣለዉ። ኣብ ፈረንሳ ሓደጋ ምንቅጥቃጥ የጋጥም እኳ እንተኾነ፣ ልዕሊ 5 ሬክተር ክኽሰት ናይ ፈለማ ምዃኑ ግና ጸብጻባት ይሕብሩ። ዜና ንምዝዛም ኣርእስታት ዜና ክደግመልኩም። ምምሕዳር ዞባ ማእከል ንስድራ ሰማእታት ካባ ሓበን ብምልባስ ገንዘባዊ ደገፍ ገይሩ። ማሕበራት ተጋደልትን ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎትን መደባት ዝኽሪ ሓበን ኣካይዶም። ኣብ ማይ ሓባር ኣብ ምግታእ ገበናትን በደላትን ዘተኮረ ሰሚናር ተወዲቡ። ኣብ ዜናታት ወጻኢ፣ ህዝባዊት ሪፓብሊክ ቻይናን ኣሜሪካን ሎሚ 18 ሰነ ናይ ሚኒስትራት ጉዳያት ወጻኢ ርክብ ኣካይደን። ስዑድያን ኢራንን ቁጠባውን ንግዳውን ዝምድነን ከደንፍዓ ተሰማሚዐን። ኣንጻር ፖሊሲታት ቀዳማይ ሚኒስትር እስራኤል ዝቐንዐ ናይ ተቓውሞ ሰልፊ ንመበል 24 ሰሙን ቀጺሉ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜና መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ምስ ተረፉ መደባት ኤሪ ቲቪ ሓድገኩም ብወገነይ ግን ሰላም።